ኣብ መድረኽ ወይ ሰባት ኣብ ዝተኣከብሉ ኣብ ቅድሚ ሰባት ደው ክትብል ወይ ክትዛረብ ትፈርሕ፣ ትሓፍር፣ ትርህጽ፣ ሰውነትካ ይንቅጥቀጥ ወይ ኣፍካ ተኣሳሲሩ እትዛረቦ ይጠፍአካ ዶ? መልስኻ እወ እንተ ደኣ ኮይኑ፣ እምበኣርከስ ካብታ The Art of Public Speaking ዘርእስታ መጽሓፍ ዴል ካርነጊ ዝወሰድክዎም ነዚ ፍርሒ እዚ ንሓዋሩ ዘጥፍኡልካ 12 ተግባራዊ ምኽርታት ሒዝናልኩም መጺና ኣለና። ክሳዕ መወዳእታ ተኸታተሉና። ናብዞም ምኽርታት ቅድሚ ምእታውና ግን ብዛዕባ ምዝራብ ሓዱሽ ኣመለኻኽታ ክህቡኻ ዝኽእሉ ሰለስተ ሓቅታት ንርአ። ኣብ ቅድሚ ህዝቢ ንምዝራብ ፍርሒ ዝስምዖም ብዙሓት ሰባት ኣለዉ። በይንኻ ኣይኮንካን። መጽናዕትታት ከም ዘመላኽትዎ 90% ካብቶም ናብ ናይ ምዝራብ ስልጠና ዝኣትዉ ሰባት ኣብ መጀመርታ እቲ ስልጠና ብፍርሒ መድረኽ ይሳቐዩ እዮም። እቲ ካልኣይ ሓቂ ድማ ቁሩብ ናይ መድረኽ ፍርሒ ምህላው ጠቓሚ እዩ። ከም ናህሪ ልቢ ምውሳኽን ብቕልጡፍ ምስትንፋስን ዝኣመሰሉ ኣካላዊ ለውጥታት ኣብ ትሕቲ ቁጽጽር እንተ ደኣ ኣእቲኻዮም ኾንካ፣ ካብቲ ንቡር ኩነታት ንላዕሊ ብቕልጡፍ ናይ ምሕሳብን ዝበለጸ ፍሰት ዘለዎ ዘረባ ናይ ምዝራብን ዝለዓለ ናይ ምዝራብ ክእለትን ክህልወካ ይሕግዙኻ እዮም። እቲ ሳልሳይ ሓቂ ድማ ኣብ ቅድሚ ህዝቢ ምዝራብ እትፈርሐሉ ቀንዲ ምኽንያት ስለ ዘይለመድካዮ ጥራሕ እዩ። ስለዚ ነዚ ፍርሕኻ እዚ ንምስዓር ልምምድ፣ ልምምድ፣ ከምኡ እውን ልምምድ ኣዝዩ ኣድላዪ እዩ። ንገዛእ ርእስኻ ንምፍላጥን ነዚ ኣብ ቅድሚ ህዝቢ ናይ ምዝራብ ፍርሒ ንምጥፋእን እትገብሮ ዘለኻ ስጉምቲ ንምንኣድ ንሓጺር ግዜ ደው በል። ሕጂ ብሓቂ ናይ ምዝራብ ክእለትካ ክተመሓይሽ ወይ ውሩይ ተዛራባይ ክትኸውን እንተደሊኻ፣ ነዞም ዝስዕቡ ስጉምትታት ተኸተል እሞ ብቕልጡፍ ናይ ምሕሳብ ክእለትካ፣ ርእሰ ተኣማንነትካ፣ ከምኡ እውን ህድኣት ክተማዕብል ኢኻ። እቲ ቀዳማይ፣ ዕላማኻ ኣብ ቅድሜኻ ኣንብሮ። ንገዛእ ርእስኻ ኣብ መጻኢኻ ሰኣላ። ድሕሪኡ ነቲ ስእሊ ናብ ሓቂ ንምቕያር ስራሕ። ንኣብነት ኣብ ሓደ መድረኽ ደው ኢልካ ከም ዘለኻ ጌርካ ሕሰብ። ኣሽሓት ኣዒንቲ ክዕዘቡኻ፣ ኣእዛን ድማ ክሰምዑኻ ይጽበዩኻ ኣለዉ። ካብኡ ዕዉት መደረ ከም ዘቕረብካን እቲ ተመልካቲ ብጣቕዒት ከም እተቐበለካን ኣብ ኣእምሮኻ ሰኣሎ። ፍርሒ ደው ከብለካ ክፍትን ከሎ፣ ኣዒንትኻ ዓሚትካ ኣብዚ ስምዒት እዚ ኣተኩር። ክትርእዮ ኢኻ። ተግባራትካን ጻዕርታትካን ነቲ ብውጽኢት ምዝራብካ እትረኽቦ ረብሓ ንምጭባጥ ክስማዕምዑ እዮም። ዊልያም ጀምስ ከም ዝብሎ፣ ንሓደ ውጽኢት እኹል ቆላሕታ እንተ ደኣ ሂብካዮ፣ ብርግጽ ክትረኽቦ ኢኻ። እቲ ካልኣይ፣ ብትኽክለኛ መንገዲ ተዳሎ። ብሉጽ ተዛራባይ ንምዃን ዝሕግዝ ቀንዲ ነገር፣ ዘረባኻ ቃል ብቓል ምሓዝ ምግዳፍ እዩ። ጽሒፍካ ቃል ብቓሉ እንተ ሒዝካዮ፣ ግዜኻን ሓይልኻን ክተጥፍእ ጥራይ ዘይኮነስ፣ ሓሳብካ ከም ዝጠፍአካን ኣብቲ መድረኽ ድማ ሓይሊ ከም ዘስእነካን ኢኻ ትገብር ዘለኻ። ቫንስ ዝተባህለ ሓደ ምክትል ፕሬዚዳንት ዓባይ ትካል መድሕን ናይ 20 ደቂቓ መደረ ክገብር ተዓዲሙ ነበር። በዚ ዕድመ እዚ ድማ ብጣዕሚ ተሓጒሱ ነበር። ግን ሓደ ዓብዪ ጌጋ ፈጺሙ። መደርኡ ጽሒፉ ቃል ብቓል ሓዞ። 40 ግዜ ኣብ ቅድሚ መስትያት ደጋጊሙ ድማ ተለማመዶ። ኣብቲ ናይ መደረ መዓልቲ ኣብ መድረኽ ደው ምስ በለ ግን ኣእምሮኡ ባዶ ኾነ። ሰለስተ ግዜ ክጅምር ፈቲኑ ድማ ኣበዮ። እቶም ሰማዕቲ ድማ ብምግራም ብብርቱዕ ሰሓቑ። ንቫንስ ግን እቲ እዋን ካብ ዝኾነ እዋን ንላዕሊ ኣዝዩ ዘሕፍር ኩነታት እዩ ነይሩ። ስለዚ ንስኻ እውን ካብ ተመክሮ ቫንስ ተምሃር እሞ ድሕሪ ሕዚ ንዘረባኻ ቃል ብቓል ከይትሕዝ ቃል እቶ። እቲ ሳልሳይ፣ ርእሰ ተኣማንነት ኣማዕብል። ካብ ኩሎም እንስሳታት ሰብ ጥራይ እዩ ናይ ምዝራብ ውህብቶ ዘለዎ። ብኣዘራርባኻ ኢኻ ነቲ ውልቃዊ መንነትካን ባህርኻን እትገልጾ። ብሰንኪ ስግኣት፣ ፍርሕን ዘይጸረየ ሓሳብን ብንጹር ክትዛረብ ምስ ዘይትኽእል ግን ስብእናኻ ይድብዝዝ። ኣብ መድረኽ ወጺኻ ብተኣማንነት ንኽትዛረብ ብዛዕባ እቲ ካብ ተመኩሮኻ ወይ መጽናዕትኻ ዝተማሃርካዮ ነገር ተዛረብ። እዚ ማለት ህይወት እንታይ ከም ዘምሃረትካ ንሰማዕትኻ ንገሮም። ብዛዕባ ህይወትካ፣ ግዜ ቁልዕነትካ፣ ትምህርትኻ፣ ባህግታትካ፣ ፍሉይ ፍልጠትካ፣ ዘይተለመዱ ተመኩሮታትካ፣ እምነታትካ ወይ ኣብ መጀመርታ ስራሕካ ዘጋጠመካ ብድሆታት ብትሕትና ተዛረብ። ኣብ መወዳእታ፣ ኣብ ቅድሚ ህዝቢ ምዝራብ ንዝመጽእ መዓልታዊ ብድሆታት ብተኣማንነት ንኽትገጥሞም ከም ዘኽእለካ ክትግንዘብ ኢኻ። እቲ ራብዓይ፣ ብሓቂ እትግደሰሎም ኣርእስትታት ምረጽ። ሕጂ ኣብቲ ሰለስተ መኣዝናዊ ምዝራብ፣ ማለት ዘረባ፣ ተዛራባይ፣ ከምኡ እውን ሰማዒ ክተተኩረ ኣለካ። እቲ ኣርእስቲ ኣዝዩ ከም ዘሐጉሰካን ትሕዝትኡ ድማ ንኻልኦት ንኽተካፍል ድሌት ከም ዘለካ ነርኢ። ምስቲ ኣርእስትኻ ፍቕሪ ሓዝኻ። ምኽንያታዊ ስምዒት ምትእስሳር ምስቲ እትዛረበሉ ዘለኻ ነገር እንተዘይብልካ፣ ሰማዕትኻ ኣብ መልእኽትኻ ክኣምኑ ከይትጽበ። ብዛዕባ እቲ ኣርእስቲ ብዙሕ ብዝፈለጥካ መጠን ኢኻ ድማ ዝያዳ ትግደሰሉን ትምሰጠሉን። ሓምሻይ፣ ኣርእስትኻ ገድቦ። ሓደ ውጽኢታዊ ተዛራባይ ዝበሃል፣ ንሰማዕቱ ከምቲ ንሱ ዝስምዖ ክስምዖም ዝገብርን ተመኩሮኡ ንዕኦም ዘካፍልን ምዃኑ ኣይትረስዕ። ነዚ ንምግባር፣ ብዛዕባ እቲ ኣርእስቲ ዘለካ ስምዒት ብንጹር ቃና ክተመሓላልፎ ኣለካ። ሓጺር መደረ እንብሎ ወይ ትሕቲ 5 ደቂቓ ንዝኾነ፣ ሓደ ወይ ክልተ ቀንዲ ነጥብታት ጥራይ ኣቕርብ። ኣብ ነዊሕ መደረ እንብሎ ልዕሊ 30 ደቂቓ ድማ፣ ካብ ኣርባዕተ ወይ ሓሙሽተ ኣርእስትታት ንላዕሊ ብዕምቆት ኣይትተንክፍ። ኣርእስትኻ ምስቲ ዘለካ ግዜ ከም ዝስማዕማዕ ጌርካ ገድቦ። ሻድሻይ፣ ሓሳባትካ ብተኸታታሊ ኣሰናድእ። ንሰማዕትኻ ጽሩይ መልእኽቲ ንኸተመሓላልፍ፣ ሓሳባትካ ብግዜ ወይ ብቦታ መሰረት ብምግባር፣ ብሎጂካዊ ተኸታታሊ ኣሰናድኣዮ። እቲ ዝበለጸ ኣገባብ ብሕሉፍ፣ ህሉው፣ ከምኡ እውን መጻኢ ምውቓር እዩ። ከመይሲ፣ ንሰማዕቲ ስምዒት ዛንታ ወይ ፊልም ስለ ዝህቦም እዩ። ከም ፍሉይ ምኽሪ ድማ፣ ነጥብታትካ ቅድሚ ምግላጽካ ቁጸሮም። መጽናዕትታት ከም ዘርእይዎ፣ ምስ ቁጽርታት እተተሓዘ ነገር ኣብ ኣእምሮኻ ንኽተርፍ ቀሊል እዩ። ሻውዓይ፣ ነጥብታትካ ሓጺርን ንጹርን ከምኡ እውን ተግባራውን ግበሮም። ነዚ ምትሃታዊ ቀመር ተጠቐም። ዘረባኻ በቲ ነቲ ዓብዪ ሓሳብ ዘነጽር ዝርዝራዊ ኣብነት ብምሃብ ጀምር። ድሕሪኡ፣ ሰማዕትኻ እንታይ ክገብሩ ከም እትደሊ ብንጹር ንገሮም። ኣብ መወዳእታ ድማ፣ ነቲ እተሓተተ ተግባር እንተፈጺሞም ዝረኽብዎ ረብሓታት ኣጉልሕ። ሻምናይ፣ ነቲ ዘይፍለጥ ምስቲ ዝፍለጥ ኣመሳስሎ። ነቲ ኣጸጋሚ ሓሳብ ናብ ቀሊል ኣገላልጻ ቀይሮ። ሓቅታት ናብ ስእላዊ መብርሂ ብምቕያርን ቴክኒካዊ ዝኾኑ ቃላት ድማ ኣይትጠቐም። ንኣብነት፣ እቲ ናብ መሬት ዝቐረበ ኮኾብ 25 ትሪልየን ማይልስ ርሒቑ ከም ዘሎ ምግላጽ ንጹር ስእሊ ኣይህብን እዩ። ኣብ ክንድኡ ግና፣ ሎሚ ብፍጥነት ብርሃን፣ ማለት 186,000 ማይልስ ኣብ ሰከንድ እንተተጓዒዝና፣ ነቲ ናብ መሬት ዝቐረበ ኮኾብ ናብኡ ንምብጻሕ ዝወስደልና ግዘ 4 ዓመትን 4 ወርሕን ምወሰደልና ምባል ዝያዳ መረዳእታ እዩ ዝህብ። ስለዚ፣ ኣብ መድረኽ ከም ጠቢባን ሕሰብ፣ ግን ድማ ሓሳብካ ከም ተራ ሰባት ተዛረብ። ታሽዓይ፣ ዘረባኻ ብኣብነታትን መብርህታትን ምልኣዮም። ነቲ እተቕርቦ ትሕዝቶ ድማ መሳጢ ንምግባር ዝሕግዙኻ ሓሙሽተ ኣገባባት ኣለዉ። እቲ ቀዳማይ፣ ዘረባኻ ሰብኣዊ ግበሮ። ንትኹረት ሰማዕትኻ ንምስሓብ ውሑዳት ነጥብታት ኣልዕል እሞ፣ ብታሪኽ ህይወትካ ወይ እምነታትካ ድማ ኣስፍሓዮ። ካልኣይ፣ ስማት ተጠቐም። ሓደ ፊልም፣ እቲ ዋና ተዋሳኣይ ስም እንተዘይብሉ መሳጢ ኣይኸውንን እዩ። ምኽንያቱ ስማት ሓቅነት ይውስኹ እዮም። ኣብ ዘረባኻ ናይ ሰባት ስም ተጠቐም። ወይ ድማ ሓቀኛ ስም ክትገልጽ እንተዘይደሊኻ፣ ናይ ሓሳብ ስም ፍጠር። ሳልሳይ፣ ዝርዝራት ኣስፍር። መን፣ መዓስ፣ ኣበይ፣ እንታይ፣ ስለምንታይ ዝብል ቀመር ተጠቐም እሞ፣ ንኣብነትካ ህይወትን ሕብርን ሃቦም። ራብዓይ፣ ብመልክዕ ዝርርብ ኣቕርቦ። እዚ ንዘረባኻ ናይ ዕለታዊ ዝርርብ ድምጺ ይህቦ እዩ። ሓምሻይ፣ ብዝፍለጡ ቃላት ስእሊ ፍጠር። ንኣብነት፣ ከም ውኻርያ ተንኮለኛ ወይ ድማ ከም ከውሒ ዝጠንከረ ዝኣመሰሉ ምስላታትን ካልኦትን ተጠቐም። 10ይ፣ ንሰማዕትኻ መሻርኽትኻ ግበሮም። ብዓርካዊ መንገዲ ጀምር እሞ፣ ብዛዕባ ድሌታት ሰማዕትኻ ተዛረብ። ንትኹረት ሰማዕቲ ዝሕግዝ ካልእ ነገር፣ ንተሳትፎኦም ምዕዳም እዩ። ነፍሲ ወከፍ መደረ ሓደ ካብዞም ኣርባዕተ ዕላማታት ኣለዎ። ንምትብባዕ፣ ሓበሬታ ንምሃብ፣ ንምእማን ወይ ንምዝንጋዕ ክኸውን ይኽእል እዩ። ነፍሲ ወከፍ ነጥቢ ብሓይልን እምነትን ግለጽ። ልብኻ ኣብ ዘረባኻ ኣንብር እሞ፣ ካብኡ ንኣእምሮ ሰማዕትኻ መስጦ። 11፣ ንኻልኦት ክትመስል ኣይትፈትን። ባዕልኻ ኩን። ፍሉይነትካ ክቡር ሃብትኻ እዩ። ስለዚ ድማ ሓልዎ፣ ኣኽብሮ፣ ኣማዕብሎ። እዚ እዩ ነቲ ዘረባኻ ሓይልን ቅንዕናን ዝህቦ። ምስ ሓደ ብዛዕባ ኣርእስትኻ ዝግደስ ዓርክኻ ኮፍ በል እሞ፣ እተማሃርካዮ ኩሉ ነገር ንገሮ። በዚ ኣገባብ ሓዱሽ ሓቅታትን ነጥብታትን ክርክርን ክትረክብ ትኽእል ኢኻ። ሓደ ክትጥንቀቐሉ ዝግበኣካ ነገር ግን፣ ንኻሊእ ሰብ ክትመስል ብምፍታን ነቲ ፍሉይነትካ ኣይተጥፍኣዮ። 12፣ ዝረኸብካዮ ዕድል ኩሉ ተጠቐመሉ። ከምቲ ሓደ ሰብ ናብ ማይ ከይኣተወ ምሕንባስ ክመሃር ዘይኽእል፣ ንስኻ እውን ኣብ ቅድሚ ህዝቢ ከይተዛረብካ ውጽኢታዊ ተዛራባይ ክትኸውን ኣይትኽእልን ኢኻ። ስለ ዝኾነ፣ ናይ ምዝራብ ዕድላት ድለይ እሞ፣ ኣብ ከባቢኻ ኣብ ዙርያኻ ብዙሓት ዕድላት ኣለዉ እዮም። ኣብ መድረኻት ተሳተፍ፣ ንቤት ጽሕፈትካ ወይ ንጉጅለኻ ወክል። ኣብ ፍሉይ ፍጻመታት ድማ ብወለንታኻ ኣገልግል ወይ ንቆልዑ መሃር። ንኽእለትካ ምሉእ ብምሉእ ተጠቐመሉ። ክሳዕ እትዛረብ ክንደይ ዓብዪ ለውጢ ከተምጽእ ከም እትኽእል ኣይክትፈልጥን ኢኻ። ናይ ምዝራብ ክእለትካ ኣብ ኩሉ መዳያት ህይወትካን ስራሕኻን ርእሰ ተኣማንነት ንክህልወካ ዝመርሕ ቀንዲ መንገዲ እዩ። ዕዉት ተዛራባይ ንምዃን ከም ተወፋይነት፣ ጽንዓት፣ ከምኡ እውን ኣብ ገዛእ ርእስኻ ምእማንን ዝኣመሰሉ ባህርያት የድልዩኻ እዮም። እዚኣቶም እንተለዉኻ፣ ኣብዛ ዓለም እዚኣ ደው ከብለካ ዝኽእል ዋላ ሓደ ዕንቅፋት ኣይክህሉን እዩ። ናይ ሎማዓንቲ ቪድዮ እዚ ይመስል ነይሩ። ኣብ ቀጻሊ ቪድዮ ክሳዕ ንራኸብ፣ ብዝረኸብካዮ ኣጋጣሚ ምዝራብካ ቀጽል። እዚ ናናቲ ቲዩብ እዩ።